እዞም ኩላይ መንእሰይ እንታይ እዮም ገይሮም ተታሒዞም? 90 መንእሰይ ተታሒዞም እዮም። ብጣዕሚ ዝግርም ተታሒዞም ምኽንያት ብሓደ ኮይና ንሪኦ ክኾን። ቁሪ ኮይኑ ጃኬት ገይረ ከናስያ ገይረ ጃኬት ገይረ እኒኦ። ሰራዊት ፍቅሪ ተታሒዙ እኒኦ። ሰሎሞን ጋለ ተታሒዙ። ተታሒዞም ምኽንያት ብጣዕሚ ዝገርም። ብሓደ ኮይና ንሪኦ ኾና ደቂ ዓበይቲ እስካ መጨረሻ ምሳይ ጽንሑ። ሰላም ፍቅሪ ጥዕና ለኣኹም ይኹነለይ ደቂ ዓበይቲ። ሃመይ ኢኹም? ብጣዕሚ ፈተኩም ዝኸበርኩም ቤተሰብ ተለውጪ ደሕና ዲኹም? ኣነ እግዚኣብሔር ይመስገን ደሕና እየ። ንስኹም ደሕናኹም ተስፋ ይገብር። ሃመይ እኒኦ ፖለቲካ ናብራ ሓዳር ብጠቕላይ ሃመይ ይገብረኩም ኩሉ ነገር ደቂ ዓበይቲ። ሎማዓንቲ ድማ ሓሪፍ ሓሪፍ ሒዘ መፂአ እኒኦ። ንስሓ ክንጫወት ኢና። ቻነል እንድሕር ሽኹም ሰብስክራይብ ግበሩ ደቂ ዓበይቲ። እዚ ቪድዮ ድማ ላይክ ግበሩ ኢኹም። ኣቐዲምኩም እዚ ቪድዮ ላይክ ትገብሩ ሰብ ድማ ብጣዕሚ የመስግን። ላና ልምዓት ቪድዮ። እስቲ ደቂ ዓበይቲ ፕሮግራምና ብለናሆም ሓውና ቪድዮ ንጀምሮ። ሓደ ሓሪፍ ሓሳብ ይውቅዕና ኣሎ፣ እስቲ ንስማዕ እዩ ብሓደ ኾነ። ዝጨነቕኩም ሰባት እዛ ቪድዮ እዚኣ ርእይዋ ኢለኩም ኣሎ፣ ንርእያ ብሓደ ኾነ። ሼር ግበርሉ። ሼር ገይሮምልካ መፂእካ ዶ? ጨኒቕካ ዶ? ብጣዕሚ። ንግዲ ተጀመርካ ምስኻ ዓብይካ። ችግር የለን። እቲ ዝተምሃርካዮ ወይም ለለ ብቱ ለለካ ሞያ ስራሕ ተጀመርካ እሱ ለለ ምስኻ ዓብይካ ደቢርካ። ምኽንያቱ ደሞዙ ለኣኻ ልመጥን ለኣኻ ልኣክል ደሞዝ ስለ ለይኮነ ካሊእ ልሐሸ ስራሕ ክእልሽ ዶ ኢልካ ካብኡ ዶ ወፂኻ? ሓድሽ ንግዲ ተኸፈትካ እቲ ንግዲ እሱ ምስኻ ዓብይካ። ለለ ካሊእ ተቐየርካ ለለ እሱ ለምስኻ ዓብይካ። ፍቕረኛ ተሓዝካ ለለ ምስ ፍቕረኛኻ ለለ ምስ ምዕማዕ ዓብይካ። ምኽንያቱ ኣብዚ ሰዓት እዚ ምንም ዓይነት ጠንኪርካ ትሰርሐሉ ስራሕ የለይ። ብቻ ልጀመርካዮ ነገር ኩሉ ምስኻ ዓብይካ ኣብ ጭንቀት እኒኤኻ ወሮ። እዚ ግን ናይ ወጣትነት ምልክት እዩ። ኣብ ወጣትነት ግዜኻ ከጋጥሙኻ ዝኽእሉ ፈተናታት እዮም እዚኦም። ስራሕ ተጀመርካ ምስኻ ከዕብየካ ይኽእል እዩ። እንተ ስራሕ ተተቖጸርካ እሱ ለምስኻ ከዕብየካ ይኽእል እዩ። ፍቕረኛ ተሓዝካ እሱ ለምስኻ ከዕብየካ ይኽእል እዩ። ብቻ ኩሉ ኩሉ ዝጀመርካዮ ነገር ምስኻ ከዕብየካ ይኽእል እዩ። ካባኻ ልጽበ ግን ተስፋ ተይቆረጽካ ደጋጊምካ ምስራሕ እዩ። ናቲ ጭንቅኻ ዋና መፍትሒ ክኾን ዝኽእል ደጋጊምካ ምስራሕ፣ ደጋጊምካ ምሙካር እዩ። ፈጣሪ ለለ ስለ ለይጭክን ጻዕርኻ ድኻምካ ርእዩ ከሳኽዐልካ እዩ። ንተዓርክና ለለ ሼር ግበሩሉ ደቂ ዓበይቲ። ናይ ወጣትነት ምልክታት እዮም እዚኦም፣ ተስፋ ከይትቆርጹ ኣዮኻትኩም። ይመችኹም፣ ሰናይ መዓልቲ። ይመችኻ ናሆም ሓውና፣ ብጣዕሚ ዝገርም ምኽሪ እዩ መኺርና። ደቂ ዓበይቲ ኣዮኹም ተስፋ ኣይትቑረጹ፣ ኔቨር ጊቭ ኣፕ። ዝኾነ ነገር ሞኪርካ፣ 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 ሞኪርካ ዝኾነ ኣዮኹም ተስፋ ኣይትቑረጹ። ናይና ነሽካዕ እዚ፣ ኣብ ዩቲዩብ ለፍዓ ኣለና ትርእዩና ኣለኹም። ወዲ ገጠር። ዋይ፣ ከመይ ዓልካ ተስፋይ? ሕስና። መስገን። ብዕራይ ዓዲካ። እወ። ዋይ፣ እወ፣ ደስ ኮ ኢሉኒ ዓዲካ ሕስና፣ ብዕራይ። ብጣዕሚ፣ ግን፣ ብጣዕሚ። ማለት ደስ እዩ እቲ ብዕራይ፣ ንእሽተይ። ዋ። ኮይኑ ደስ እዩ፣ ኧረ ደስ ይብል እዩ፣ ዋ፣ ቆንጆ እዩ። ማለት ስቅ ኣቢሉ እኮ እዩ ንእሽተይ፣ በቃ። ዋ፣ ቆንጆ እዩ። ቆንጆ እዩ። ቆንጆ እኮ ግን ስኽታይ ማለት ደስ እዩ ድዩ? ሕብሪ ደስ እዩ ደስ እዩ ድዩ? ደስ እዩ ብጣዕሚ። ኣቢሉ እኮ እዩ ስሉ ሜልካ ኢሎ። ስሩ ቆንጆ እዩ፣ ሃ? ማለት ደስ እዩ ድዩ? ስሩ ደስ ሕብሪ እዩ። ደስ እዩ። ንእሽተይ እኮ እያ ትሕብሩ። ኣዎ። እሺ፣ ጭሮ ደስ ሕብሪ ኢላ። ደስ እዩ ድዩ ሱስ ዋ? ደስ እዩ ድዩ? ዋ። ደስ እዩ ማለት ስማዕ፣ እንታይ ትበሃል ኣለኻ? ሕብሩ ብዙሕ ደስ እዩ። እንታይ ደስ ይብል እዩ፣ ቆንጆ እዩ ብስሩ። ሕብሪ እኮ ንእሽተይ ደቢሩ እምበይ፣ እዚ ብዕራይማ ብጣዕሚ ደስ በሃሊ። ዋ፣ ብጣዕሚ። ሰብኣይኺ ኩዕሾ ክርኢ እኒአዎ ዶ ግዴታ? ሓደ ወዲ ኩዕሾ ግዴታ። እንድሕር ነይሩ፣ ኣይ፣ እንታይ ክርኢ ይኽእል? ካብኡ ለለ በቃ። ኣይትጽለዮ። ሓደ ወዲ ምፍቃር፣ ዝኾነ ነገር ምፍቃር፣ ዝኾነ ነገር ምድጋፍ፣ ኣብ ዝኾነ ነገር ተስፋ ለይምቑራጽ ምናምን ለምህሮ ነገር ተሃለዩ ኩዕሾ እዩ። ኩዕሾ። ካብኡ ሓሊፉ ግን ማለት እዩ፣ ሰብኣይኽና እሱ ልድግፎ ቡድን ግን ማለት እዩ፣ ምስዝና ሰብኣይኺ ጸባይ ይተሓሓዝ እዩ። ኢማጂን ብጣዕሚ። ሐዚ ሰብኣይኺ ዩናይትድ ልድግፍ ተኾይኑ ማለት እዩ። ወይ፣ ሶ ወይ። ማቹር፣ ማቹር ሲሪየስ። ሰባት ልድግፍዎ ሰከተኛ። እዩ ባይ ዘ ወይ ዩናይትድ። ሶ ልምንታይ ሃም ንመረጸኪ ባዕሉ ትርድኢ ኢኺ። ምኽንያቱ ንሳቶም ንመን ክመርጹ ሃም ዘለዎም ባዕሉላ ይፈልጡ እዮም። ሶ ዩናይትድ ተደጊፉ ሰብኣይኺ ብጣዕሚ ደስ በሃሊ። ኣርሴናል ተደጊፉ ለላ በቃ ኣዮኺ ኣባኺ ሓዲግኪ ሃም ለይኸድ ልትርድሉ እዩ በቃ። ብጣዕሚ ተስፋ ዓቕላም እዩ። ንቆርጺ። ኢቭን ጸባይኻ ሓሚቑ ብጣዕሚ። ባዕሉ ማለት እዩ ሓዲግኪ ለይክኸድ ይኽእል እዩ። ብጣዕሚ። ኦኬ፣ ናጋ ብጣዕሚ፣ ትልወዳ ብጣዕሚ። ኮነት። ኦኬ፣ ናጋ ብጣዕሚ፣ ትልወዳ ብጣዕሚ በቃ። ኮነት። ኦኬ፣ ናጋ ትበልዕ እያ ምግቢ ምናምን ኢሉ ማለት እዩ። ኣርሰናል እዞም ትፈትዎም ሲቲ፣ ኢና በቃ። ሊቨርፑል፣ ቸልሲ ምናምን ዝድግፉ ሰባት ለላ ሓሚቖም ኣይሓምቁን። ኣትሊስት ካብ ኣርሴናል ይሕሹ እዮም ብብዙሕ ነገራትና። ኣች። ኩዕሾ ልርኢ ወዲ ግን ምትሓስኺ ከይትርስዒ ሓደራ። ወዲ ኮይኑ ኩዕሾ እንድሕር ለይርኢ ማለት እዩ። ብጣዕሚ፣ ብጣዕሚ ግዴታ ወዲ ኩዕሾ ተማክሪ ቃና። እይ! ኩዕሾ ክርኒ ወዲ ግዴታ። ኸደት መጸት። ፍትሐ ነገሥት። ኣታ ፍትሐ ነገሥት፣ ኣነ ገሪሙኒ እንታይ ድዩ መሲልካ? እዋ። ልምንታይ እዩ ዝናብና ቡምባ ክመጻ ተለዋ መብራህቲ ትጠፍእ? እዋ። መብራህቲ ትመጽእ ተላለ ማይ ልጠፍእ ልምንታይ እዩ? ወይለካ፣ ቅያር ጸብሒ። እዋ፣ ቅያር፣ እቲኣ ትመጽእ ተላ፣ እቲኣ ጽቡቕ እዩ። ሓንግረኒ ክሕንግረካ ብኣማርኛ እንታይ ይበሃል? ሓንግረኒ ክሕንግረካ። እንታይ ኢኻ ልበሃል? ሓንግረኒ ክሕንግረካ። እዋ። ሞክሪ። ኣስረረክ ኣስረራይ። ዋይ። ኣታ፣ ኣታ ክዕብዱኒ እዮም፣ ኣታ፣ ኣታ ክትዕብዱኒ ከበጭና እዮም፣ እዮም፣ ኣታ። ላስረረክ ኣስረራይ። ላስረረክ ኣስረራይ። ኧረ መድህኔ፣ ኧረ መድህኔ። እዋ። እ? ቡነ ኢኻ ለይብልካ ዝወ። ክልቲኦም። ሓንግረኒ ሓንግረካ ብኣማርኛ እንታይ ይበሃል? ተሸከመኝ ልሸከም። ንጎደሎ። ኣታ ቀንየስ ካሊእ ክሰምዕ እየ። ዋላ ይስማዕ ጉድ የለ። ዋይ። እንታይ ታሰለ ማለት እዩ? ዋ! ዋ! ሰብ። ኣንግረይ ላንግሪ ይበሃል ኣታ ኢኻ። ማዓሪተይ፣ ካብ ዓድዋ ንመቐለ ክንደይ ድዩ ትራንስፖርት? ነዳዲ ከቢሩ ኢሎም እኮ ብጣዕሚ። ጉድ ገይሮምና። ክንደይ እዮም ክወስዱና? ገርኒ እንዶ፣ ኣንዳና ኣኽሊ ክንደይ ትዛረብኒ? ድፍላጭ። ላሕፍተይ፣ እዚኣ ኤሌክትሪክ ስለኾነት፣ እዚ ኤሌክትሪክ በጥሳ ከይተትሕዘኪ፣ ኣይትጻረፊ። ጫዕዶ ከብላ እያ። ዘለኹ እንታይ መን? ሕደግና። ከጫማ የውፅእ። ቀልጥፍ ማይ ሃበይ። ንምንታይ እዩ ማይ ክበኪ? ዋ፣ ኮይ በላ ትልዮ ቡና። ቡን ንምንታይ? ወይ፣ ጫዕዶ ክብላ። ውይ፣ ወይ። ዋ፣ ንመን ክጫዕቶ ቤት ስነ ስርዓት ግበር ኣድቢ ማርያምን። ጫዕዶ ከብላ። ጫዕዶ ክብላ። ብቆልዓ እዚኣ ተይኮነት ተኮነት እያ፣ እዛ ቆልዓ እዚኣ በገና ትቐጻዕኒ እያ። በስመ ኣብ። ዛርማ፣ ዛርማ፣ ዳኒ። ኤይ፣ ብየ መሰስ ከኣፍ የሰትኩ፣ ቅዲ። ባይ ዶ። ኤይ፣ ኤይ። ችክን እያ። ተካል፣ ቃጢት። እሞ ዳ፣ ሉዓል የሰትኩ ዲ ዳኽክ፣ ታምረኛ። ብራዘር፣ ዛማይ ባህን የመሰስ ኪዋይ። ዋ፣ ተመስገን። ወይ፣ ወይ። እዚ መሲሰ ተመስገን ካብ ጎይታ ይምዓር። ኣይዞኻ ዳኒ ሓወይ፣ ኖርማል። ንስኻ ጽቡቕ ሓሲብካ ኢኻ፣ ግን ጽቡቕ የኾነ ኣጋጢሙካ እኒኦ፣ ኖርማል እያ። ኖርማል። ኣነ መዓልቲ መዓልቲ ብለይ ምስልቻይ ዝኾነ ነገር ይገብር። ማንም ሰብ ለይገብሮ። እሺ፣ እንታይ ኣነ ግን ኣመስጊነ ይፈልጥ። ጽቡቕ። ሰው ሎማዓንቲ ለይ የመስግኖ። እሺ፣ ኣመስግን እዩ። አንደኛ፣ ርሑስ ፎጣ ሻወር ወሲዱ ኣብ ዓራት ደርቡ ይፈልጥ። ኩሉ ሻዕ ብስነ ስርዓት ኣብ ደገ እዩ ዝሰጥሖ። ካልኣይ፣ ናይ ባዕሉ ካልሲ ኣሕፂቡኒ ይፈልጥ። ባዕሉ ይሓፅብ ኩሉ ሻዕ። ኤንድ ሳልሳይ። እንታይ ትኾን ኣለኺ? ሓንቲ መዓልቲ ገይረ ይፈልጥ እሞ። የመና ምድላይ ኢማጂን ይገብር ኣለኹ። ፊል እያ ትገብር ኣላ። ሃሙ ተትጋጥመኒ እያ ትሓስብ ኣላ፣ ንስኻ ሓግዛ ኢኻ። ኣብ ስራሕ ኮፍ ኢላ ዝተዓዘብክዎ ነገር ረኣይዎ። እሺ። መን እዩ ብነጻ ዓዲልኩም እዚ ጫማ? እንድዒ። በስመ ኣብ፣ ካብ 180% ናይ ሃፀይ ዮሃንስ ተምሃሮ እዚ ጫማ እዚ ገይሮም ሎማዓንቲ። ኩሎም ገይሮም። ወይኔ በላቸው፣ ወይኔ በላቸው፣ ወይኔ በላቸው፣ ወይኔ በላቸው። በእውነት ኣይውዳእ ኢሎምኒ፣ ስልከይ ረሲና እየ ቪድዮ ሓዲገዮ ማርያምን። በስመ ኣብ፣ ኩሉ ተምሃሪ ሓደ ዓይነት ጫማ። ኤኒወይስ፣ ካብ ሕዚ ትገዝኡ ዝሓሰብኩም ሰባት ተሃሊኹም፣ እዞም ዝገበርዎም ሰባት ይኣኽሉና፣ እሺ? እወ፣ ኣይትግዝእዎ። ኣበይ ኢኹም ከ ረድኤት ተዓዲልኩም ኸይድና ንዕደሎ ንሕና ለ? ንገሩና፣ እቲ ተቐበልኩምሉ ቦታማ ኸይድና ንቕበለሉ። በቃ፣ ኣብ መዓልቲ ካብ ተግንዮም 10 ሰባትማ፣ እዞም ሸውዓተ ጫማ ዝገይሮም ኢኻ ተግንዮም። ክልተ፣ ሰለስተ፣ ሓጀር ለበስ። ጌታ ንሱ ነው። እውነት። እናቴ ትሙት እሱ ነው። ኪው፣ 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 ኪው። ኣነ ኪው ምዃና እየ ዝፈልጥ እዚኣ። ካሊእ ስማታ ኣይነበረን። ኪው ብቻ እየ ዝፈልጥ ኣነ። ካርታ እዚኣ ኪው ምዃና እየ ዝፈልጥ፣ ካሊእ ዝፈልጦ ተኣምራት የብለይን። ምናልባት ናብ ጫካ ናብ ጉሬላ ዘለዎ ቦታ ተኸድካ ናብ ዓይኖም ኣይተፍጥጠሎም። ሪሙቭ ኣይ ኮንታክት፣ እዚ ሕጊ እዩ። በተለይ ምስ ሰብ ዘይተላመዱ ጉሬላታት እወ። ተፍጢጥካሎም ከም ጸላኢ ንዓ ንግጠም ከም ዝበልካዮም እዮም ዝሓስብዎ። ካብኡ እወ። እዚ ሓለቓ እዚ ምክልኻል ተጀሚሩ ዘለዎ ጥንካረ ክነግረካ፣ ፎሎ ወይ ትረስዑ ደቂ ዓበይቲ። ሽሞም ብትግርኛ እስኪ ንገሩኒ። ክብደቱ 200 ኪሎ ግራም ይበጽሕ፣ 2 ኩንታል። ሙሉእ ቦክስ ተረኺቡካ፣ ጸቕጡ ልዕሊ 10 ኩንታል ክሓልፍ ይኽእል እዩ። ተግኒካ ድራሽካ ትጠፍእ። ነዚ እዩ ማይክል ታይሰን ምስዚ ክገጥም እየ ኢሉ ዝተኸልከለ። ብኢዱ ተሒዙካ ላብ ተምልጦ የብልካን። ስሒቡ ኣብ ምንጋግኡ የጨፍልቐካ። ንክሲቱ ቀሊል ኣይኮነን። ካብ ዝብል ሓየሉ 1300 PSI ይበጽሕ። ለዓበየ ፕራይሜት እዩ። እዚ ኩሉ ችግር ከይመጸካ ኣይተፍጠሎም። ሱቕ ኢልካ ባላይ ይሕለፎም ብሮ። እወ፣ ባላይ ኣኹም በልኻ ታምልኻ ካብ ትሪኡ ብስሩ። ሞራልካ ኣይተምጽእ ኢሉ ምርኣይ። ኣነ ምርኣኹ ብስሩ። 10 ኪሎ ማለት፣ 10 ኩንታል ማለት እዩ። ዓሪፍካስ። ጽምኻ ግዛዕ ሰይግንያ፣ ተኣልሹ ገለለስ። እንታይ ጉዱ? ትማል እታ ፍቕረኛ ኢለይ ትደውለላስ፣ ሄሎ መዓረይ፣ ናፊቐኪ እኮ እየ፣ እታ ኮይና ዘይተራኸብና ኢለያ። እወ፣ ኣዲኣ ከዓስ፣ መዓረማ ደቂሳ እያ፣ ንህቢ እየ እኒኦኹ ኢላትኒ። ኣነ ድማ ዘይነገርኩኹም። ትማልስ ማዘር ሰራሕተኛ ቀይራ። እሺ። ካብኡስ ፋዘር ድማ፣ ኣቲ ሰበይቲ ንስኺ ክንደይ ሰራሕተኛ ትቀያይሪ? ኢደይ ተኸኽታ ትሕዝኒ ኢልዋ። ትማልስ ዝጎረኸ? ተረኾንካ ተኪስካ። ከምቲ ትፈልጥዎ፣ ኣቦይ፣ ኣደይ፣ ሓወይ፣ ኩሎም ሰራሕተኛ መንግስቲ እዮም። ሕዚ ድማ ደሞዝ ተኸልኪሎም ገዛና ጸልሚትዎም እዩ ዘሎ። ተቐበል። እሺ። ተምሃሩ ተምሃሮ ይትበሉ ኣቱም ወለዲ። እወ። ተምሃሮ ተምሃሮ ይትበሉና ኣቱም ወለዲ። ተምሃርካ ኣይተምሃርካ ለውጢ የብላን እዛ ዓዲ። ኣብ እንግድዓ። ምንም ተምሃርካ ኣይተምሃርካ እዛ ዓዲ ለውጢ የብሉ። ቢዝነስኩም ግበሩ። ሽካዕ 10 ተተምሃርኩም ይኣኽለኩም። ምንባብ ምፅሓፍ ተኽኢልኩም ካብኡ ዝተረፈ ምሸታዊ ድዩ ገለ ተምሃሮ። ቢዝነስ ልድሊ ኣሕዋት። ንግዲ ንጡፍ። ሕዚ እኮ ንስኽስ መን ይኸምነኪ? ሓፍተይ ሓፍተይ ኢለኪ ኣለኹ። ድሕሪ ዝተወሰነ ግዜ ሰብኣይኪ ሒዝኪ ገዲፍክኒ ክትከዲ ትኾኒ እምበር እንታይ ይፍለጥ? ከመይ ገይረ? እሞ ኸ ኣቕሓ ክብለኪ እኮ እያ ትብለኒ ነይራ። ሕዚ ቪድዮ ምስ ከፈትኩ እኮ እያ ከምዚ ትብል ዘላ። እዋይ ኣነ። ናይ ሰብኣይ። ገለ ገሊኦም ሰባት ከምዚ እዮም። ይውሕዱኻ በቃ እስኪ። ኣነ እሞ ክሓድግ ኣይኮንኩን። እዎ ዶ? ኩሉ ሰብኣይ ይርእየኪ ግን ናትኪ ቦታ ኣለኪ። እዎ ዶ? እዎ ዶ? ሓዳር ምስ ገበርኩም፣ ኣዕርኽትኩም ትርስዑ ሰባት ነውሪ ኣይግበርን። ንባዕላ እኮ ሕዚ ክትርስዐና እያ። ንባዕላ እኮ ሕዚ ክትርስዐና እያ ከምኡ ትብል ዘላ። ደሓነ ንስኹም ምስክር፣ ንስኹም ምስክር። ችግር የብሉን። እሺ፣ ንርኢ። ይቀመጥ። ታይ እያ ትብላ? ወይና ተኣምረኛ። ሓዳር ብልገረት መሃመድ ሃንዛ እትሬክ። እስኸ ንዓልክ ቦታ ኒክ፣ እሳ ንዓላ ቦታ። ደቂ ዓበይቲ፣ እዚ ቻለንጅ ማንም ሰብ ክሰርሕ ኣይክእልን እዩ። ኣነ እየ ንብል ግን ሰሪሐ የርእየኒ። እስቲ፣ ፑላፕ ድዩ? ውይ፣ ውይ፣ ትወድቕ ኢኻ ብራዘር፣ ትወድቕ ኢኻ ብራዘር፣ ትወድቕ ኢኻ ብራዘር። ዕደጋ፣ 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 ዕደጋ። ውይ፣ ውይ፣ ውይ። ዝድዩ ነይሩ፣ ውይ፣ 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 ውዕሊ ፕሪቶርያ። ከም ዝድዩ ነይሩ ውዕሊ ፕሪቶርያ። ውይ፣ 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 ውይ። መሊስካ፣ መሊስካ ናብ ጉያ። መሊስካ፣ መሊስካ ናብ ጉያ። ናብ ጉያ፣ ዋ። እሳ፣ ባ፣ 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 ሳቢና፣ ባ፣ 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 ሳቦ፣ ባ፣ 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 ሳቢና፣ ኣነ፣ ኣይ፣ ወይ ኣነ፣ ኣነ፣ ወይ ኣነ፣ ከይዘዋወር፣ ከይገድፎ፣ ለይግደፍ ኮይኑና። ደቂ ዓበይቲ፣ ብዛዕባ እዞም 90 ስደተኛታት ዝተሓዙ ብዛዕባ ዝተሃሉ ዜናታት እኒኦ ብሓደ ኮና ንሪኦም። ፖሊስ ክፍለ ከተማ ሓድነት ህይወቶም ኣብ ሓደጋ ኣውዲቖም ብዘይሕጋዊ መንገዲ ክስደቱ ኣብ ክፍለ ከተማ ጣብያ ዓይናለም ኣብ ቆርቆሮ ፃዒኖም ዝረኸቦም ልዕሊ 90 መናእሰይ ከም ዝተቖፃፀረ ኣፍሊጡ። ኣዛዚ ፖሊስ እቲ ክፍለ ከተማ ምክትል ኢንስፔክተር ኣታኽልቲ ገብረመድህን ንክፍለ ከተማ ማእኸል ዜናታት ፖሊስ ከም ዝገለፀ፣ ኣብዚ ሕዚ እዋን መንእሰይ ፈቖዶ ባሕርን በረኻን ግዳይ ሞት እናኾኑ መዓልታዊ መርድእ ኣብ እተኣናገደሉ እዋን፣ እዚኦም እውን መፍቶት ደላልዮም ኮይኖም ብሓደገኛ ኩነታት ክጓዓዙ ብኣካላት ፀጥታ ከም ዝተታሕዙ ገሊፆም። ኣስተምህሮ ሂብካ ናብ ዝመፅዎ ከባቢ ንምምላስ ኣብቲ ክፍለ ከተማ ተታሒዞም ከም ዘለዉ ድማ ምክትል ኢንስፔክተር ኣታኽልቲ ወሲኾም ገሊፆም። ነዞም 90 ኣሕዋትና እዚኦም ሕጋዊ መንገዲ ናብ ስደት ክኸዱ እዮም ተታሒዞም እኒአው። እና እቲ መናእሰይ በይዛኹም እቲ ኩነታት ትሪእዎ ኣለኹም። ወለድና፣ ዝተፈላለዩ ወለድና ኣብ ዝተፈላለዩ ቤተክርስትያን ዕዳጋቲ ክንዚ ሚልዮን ተሃቢና ወድና ተታሒዙና መሬትና ሸጥና፣ ኣውዕርና ሸጥና፣ ጥሪትና ሸጥና ክንምልሶ ኣይከኣልና እሞ በይዛኹም ሓግዙና እናበሉ ኣብ ልመኑ ሰዓት ንስኻትኩም ስደት ምኻድኩም ፅቡቕ ይኾን ኣግባብ ይኾን እና በይዛኹም ኣቱም መናእሰይ ኣብ ዓድኹም ሰሪሕኹም ትወጥሉ ዕድል ፍጠሩ። ነገር ግን መንግስትና ኣብዚ ዓዲ ሰሪሕና ክንልወጥ ኦፖርቹኒቲ ሃብናይ መንእሰይ ተተሰደደለ ምንም ለገርም ነገር ይኾነና። መንግስቲ ለዚ ጉዳይ እዚ ዝኾነ ነገር ክገብር እኒኦ። እስቲ ደቂ ዓበይቲ ብዛዕባ ሰራዊት ፍቅረይ እዞም ዝተፈላለዩ ናይ ኢትዮጵያ ኣርቲስት ዝተኣሰሩሉ ምኽንያት ንእተ ሰበር ጉዳይ ወነንቲ ፌንቴክ ፍሉጣት ስነ ጥበባውያን ብገዚፍ ምትላል 1.7 ቢልዮን ተጠርጠሩ። 1.7 ቢልዮን ለ1200 ዝኾኑ ሰባት እዮም ገንዘብ ተታሊሎሞ። እዚ ኣብ ኣዲስ ኣበባ ኣብ ሰገር ገበናት ተዋፊሩ ዝጸንሐ ጉጅለ ልዕሊ 1200 ዜጋታት ከም ዘታለለ ተረጋጊጹ ኣሎ። ፌደራል ፖሊስ ኢትዮጵያ ብስም ፌንቴክ ኢንቨስትመንት ዝተባህለ ትካል ዝፈጸመ ናይ 1.7 ቢልዮን ብር ምትላል ወዲኡ ናብ ዓቃቢ ሕጊ ከም ዝሰደደ ነታ ሃገር ከም ዝጸለዋ ኣፍሊጡ። መስራትን ወነንትን እቲ ትካል ዳንኤል ዮሃንስን ግርማይ ገብረሚካኤልን ብ19 ዝተፈላለዩ ዓይነታት ገበናት ተኸሲሶም። ዳንኤል ዮሃንስ ኣብዚ ሕዚ እዋን ኣብ ቤት ማእሰርቲ ኮይኑ ነቲ ጉዳይ ይከታተል ኣሎ። ግርማይ ገብረሚካኤልን እዚ ሰብኣይ ቅድሚ ሕጂ እውን ኣብ ዋንጫ ዓለም ደቡብ ኣፍሪቃ 10 ዓመተ ምህረት ብተመሳሳሊ ገበን ብኢንተርፖል ብኣስኳሊኮን ዝተባህለ ትካል ተኣሳሲሩ እኳ እንተነበረ፣ ሕጂ ግና ዳግማይ ይድለ ኣሎ። እቶም ተጥርጡራት ነቶም ግዳያት ኣብ ውሽጢ 90 መዓልታት ወናኒ ኤሌክትሪክ መኪና ክንገብረኩም ኢና ኢሎም ቃል ኣትዮምሎም። ካብ ነፍሲ ወከፍ ግዳይ ክሳብ 1.3 ሚልዮን ብር ከም ቅድሚ ክፍሊት ግብርን ተቐቢሎም። ነዞም 1200 ዝኾኑ ሰባት ናይ ሓደ ሰብ ማለት እዩ፣ 1.3 ሚልዮን ቅርሺ ተቐቢሎሞም ቅድሚ ክፍያ ማለት እዩ። ኣብ ኣደባባይ መስቀል ዝረኣዩ መካይን ኣብ ዝተፈላለዩ ቦታታት ዝመጻ ናይቲ ትካል ከም ዘይኮና ፖሊስ ኣረጋጊጹ። ኣብ ጅቡቲ ኣልፋቲዞን ዝተባህለ ትካል ብምኽፋት ነተን መካይን 10 ፐርሰንት ብምኽፋል ካብኡ ብምሻጥ ዘይሕጋዊ ምስግጋርን ገንዘብ ፈጺሞም እዮም። ናይ ሓሶት ምስሊ ናይቲ ትካል ብምፍጣር ንህዝቢ ብምትላልን ዝተጠርጠሩ ፍሉጣት ውልቀ ሰባት እውን ኣብ ቀይዲ ኣትዮም ኣለዉ። እዞም ውልቀ ሰባት ነንሕድሕዶም 8 ሚልዮን ብር ዝዋግኡ BYD ሶንግ ፕላስ እትበሃል መኪና ከም ህያብ ብምቕባል ነቲ ገበን ከም ዝፈጸሙ ይንገር። እቶም ጥርጡራት ሰሎሞን ቦጋለ፣ ሰራዊት ፍቅሬ፣ ዳንኤል ተገኝ፣ ኣብርሃም ግዛው፣ ይገረም ደጀኔ፣ መንሱር ጀማል፣ ካሊድ ናስርን ከምኡ ድማ ሰራዊት ፍቅሬ እዮም። ቤት ፍርዲ ነዞም ውልቀ ሰባት ክሳብ 30 መጋቢት 2018 ዓመተ ምህረት ናይዚ ገደብ ኣቐሚጡሉ ኣሎ። ናይ ግዜ ገደብ ኣቐሚጡሎም። ፌደራል ፖሊስ ነዚ ዝተሓላለኸ ሰገር ሃገራውን ዘይሕጋውን ምስግጋር ገንዘብ ገበን ንምዕፋን ምስ ሚኒስቴር ፍትሕን ብምውሃድ ይስራሕ ከም ዘሎ ብምግላጽ ነቲ ሕብረተሰብ ኣመስጊኑ። እና ደቂ ዓበይቲ ከም ንረኽቦ እዩ። ብጣዕሚ እዩ ዝገርም። እዞም ኣርቲስታት እዚኦም ህዝብና ክታልሉ ሓሲቦም ነይሮም። መንግስቲ ድማ ብልጎሮ ፌደራል ፖሊስ ኣብ ትሕቲ ቀይዲ ኣውዒልዎም እኒኦና። በይባዕልኩም ካብ ሃምዚኦም ንበሉ መታለሎ ተጠንቀቁ ኢኹም ደቂ ዓበይቲ። ደቂ ዓበይቲ ናይ ልምዓት ቪድዮና እዚ መስል ነይሩ። ፕሮግራም ፈትኹም ተስፋ ይገብር። ቻናል ሓድሽ ሰብስክራይብ ገይሮም፣ ቪድዮ ድማ ላይክ ገይሮም። ደቂ ዓበይቲ ብቐጻሊ ቪድዮ ሽካን ገን በብለልኩም ይመቸኹም። ይመቸኹም።